ሻሎም ተኸታተልቲ ናይር ቲቪ ሾው ሰላም ንኣኹም። ሕጂ ድማ ከም ንምና ኣዚና ንፍትዋ ዘማሪት ኣዝመራ ሒዝናልኩም መፂና ኣለና። ብቐጥታ ናብ ኢንተርቪው ክሕልፈኩም። መርሓፍተይ ዕድመ ኣኽቢርክ ብምምፃኺ ጎይታ ይባርኽኪ። ብጣዕሚ ደስ ይብለኒ ኣሎ። ዌልካም። ኣምላኽ ይባርኪ። ብጣዕሚ ደስ ይብለኒ። እግዚኣብሔር ይመስገን። ኩሉ ካብኡ እዩ ፅቡቅ ውህበት ካብ ላዕሊ ስለዝኾነ እግዚኣብሔር ድማ ኣብ ልቦ መጎስ ስለዝሃበኒ እግዚኣብሔር ዕዚዙ ይባርኩም። ብጣዕሚ ደስ ይብለኒ ንክብሪ ጎይታ ማለት እዩ። የቀኒልና ዝመራ ሓፍተይ ጎይታ ይባርኽኪ። ንሕና ባሂዱ ብለና ግን ንምልላይ ዝኣክል እስኪ ብዛዕባ ርእስኺ ገለ መበልክና ዶ? ኣዝመራ ማለት እግዚኣብሔር ብዙሕ ምሕረት ዝገበረላ ሰብ እግዚኣብሔር ብሓቂ ካብ ሓመድ ኣልዒሉ ሰብ ገይሩኒ ማለት እዩ። ኣነ ፍፁም ኣብ ኣእምሮ ዘይሓስቦ ነበርኩ ኣብ ዝኸበረ ቦታ ጎይታ ኣቐሚጥኒ ማለት እዩ። ንሕና ንእግዚኣብሔር ክነገልግሎ ዓይቲ ኣምላኽ ክንከውንሲ ካብ ኣምላኽ ይኮይንልና። ስለዚ ብዛዕባ ኣዝመራ ብጀካ ምሕረት እግዚኣብሔር ካልእ ዝግለፅ ነገር የለን። ብዙሕ ሰናይ ገይርለ እግዚኣብሔር። ኣብ 94 ጎይታ ተቐቢለ ኣብተሰነይ ማለት እዩ። ድሕሪኡ ከዓ እግዚኣብሔር ረዲእኒ። ናይ ብሓቂ ብሩኽ ናይ ኣምላኽ ሰብ ጎይታ ሂብኒ ተመርአ። ሕጂ ድማ ዓዲ 3 ቆልዑት እየ። ልዕሊ ሓያል እዩ ስምካ ልዕሊ ሓያል ልዕሊ ብርቱዕ እዩ ስምካ ልዕሊ ብርቱዕ ልዕሊ ሓያል እዩ ስምካ ልዕሊ ሓያል ልዕሊ ብርቱዕ እዩ ስምካ ልዕሊ ብርቱዕ ነቲ ድኹም ሓይል ዕጢቃ ደዋ ቢልካዮ ነቲ ሓጥ ፃደ ጌርካ ቤትካ ቂምካዮ ነቲ ድኹም ሓይል ዕጢቃ ደዋ ቢልካዮ ነቲ ሓጥ ፃደ ጌርካ ቤትካ ቂምካዮ ሓያል ባሓቂ ሓያል ባሓቂ ካሞተናግፍ ሓያል ባሓቂ ሓያል ባሓቂ ታሪኽ ትልውጥ ሓያል ባሓቂ ሓያል ባሓቂ ዘይግባኣኒ ሓያል ባሓቂ ሓያል ባሓቂ ፅድቁ ሂቡኒ ፅድቁ ሂቡኒ ፅድቁ ሂቡኒ ፅድቁ ሂቡኒ ፅድቁ ሂቡኒ። ኣዝመራ ሓፍተይ ካብቲ ክትዕልልን ፀናሕቲ ብ94 ጎይታ ተቐቢለ ሞከ ኣብተሰነኢልኪ ከመይ ወንጌል ኣትዩዳ ናብኡ ውስጥ ጎይታ ተቐቢልኪ? ምክንያቱ ወንጌል ኣብ ኤርትራ ስብዝሒ ኣብ ዝተረከበ ሰዓታት እዩ ዘሎና። ብስከመይ ጌርክ ጎይታ ተቐቢልኪ ንስኸ ማለት እዩ? እወ ፅቡሕ ሕቶ እዩ ማለት እግዚኣብሔር ይመስገን። ኣምላኽ ጥበበኛ እንድዩ። ኣብ ኤርትራ ብ94 ኣነ ብርግፅ ኣብ ገዛይ ከለኹ በቃ ቅንኣት ነይርኒ ከመይ ደ ኢለ መንግስቲ ኣምላኽ ይኣቱ ወላ ነደይ እውን ከምኡ ኢለ ብዙሕ ግዜ ጨናኣ ነይረ። ካብ ዓቕሚ ክንዳዕለይ ኣይትሕተትን ትብለኒ ነራ ማለት እዩ። ስለዚ ኣነስ መንግስቲ ኣምላኽ ክኣቱ ከምዘይክእል ኣብ ልበይ ይምስክረለይ ነይሩ። ድሕሪ ግን ከምዝበልክዮ ከመይ ኢሉ ኣትዩ ክንብል እንተኮይና ልክዕ ከምቲ ናይ ሃዋርያት እግዚኣብሄር ንምድሪ ኩላ ክበፅሓም ዝደለየሲ ኣብ የሩሳሌም ተሓቃቂፎም እዮም ነይሮም። ፈተና ምፅኡ ምስ በተኖም ግን ንብዘላ ምድሪ ንወንጌል ኮይኖማ ማለት እዩ። ኣብ ኤርትራ እውን ልክዕ ከምኡ ዓይነት ተፈፂሙ። እግዚኣብሔር ብኣገልግሎት ምክንያት ገይሩ ነቶም ኣብ ኣስመራ ተማሚቆም ጥራይ ዝነብሩ ነበሩ ኣሕዋት ናብ ክልቲ ዞባታት ፋሕ ኢሎም ንዓና ከዓ ንወንጌል ንምድሓን ኮይኖምና ማለት እዩ። እግዚኣብሔር ይመስገን ብከምዚ ምክንያት እዩ ጌታ ተቐቢሉ። እዚ ዘገርም ማለት ኣቀባብላ ጎይታ እዩ። ምክንያቱ ኣብ ወንጌል ከምዚ ድበልክዮ ኣብ ከበሳ ተማሚቆ ዝተርፍ ገ ምስለካ ግን ከምዚ ዝበልክዮ እንድሕር ኮይኑ ሕጂ ጎይታ ምስ ተቐበልክ ብድሕሪ ኢኸ ማለት ጎይታ ምስ ተቐበልካስ ናብ ቸርች ዝወስደካ ሰብ ትደሊ ኣዝዩ ነቲ መገዲ ካርእካ ዝትደሊ ከመይ ረኽብክዮ ማለት ኢኸ? ቶም ሽዑ ወንጌል ዘብፅሑልና ኣሕዋት ኣብቲ ናይ ኦርቶዶክስ ቦታ መፅኦም እዮም ክምህሩ ጀሚሮም ማለት እዩ። ብዙሕ ውግእ ብዙሕ ኩናት ነይርዎም ግን እግዚኣብሔር ፀጋ ብዝይሕሎም ናይ ብሓቂ ትሽዕ ዝነበረ ሂወት ሽዕ ዝነበረ ፍቅሪ ክርስቶ ኣይክእል ኒ በቃ ፍቅሮም ሲንዓና ማሪኽና እዩ ማለት እዩ። የዕብዮምናዮም ከዓ ብኩሉ ማለት ብሂወቶም ብናብሮኦም
ናይ ብሓቂ ተሽሙ ሕጂ ኣነ መጀመርያ ነቲ ቤተክርስትያን ዝወሰደኒ ሰብ የለን ግን ብወላ ቀሽን ተማሃረኒ ኢለየ ከይደ ክክዕ ምስከትኩ ግን ኣብቲ ኮምፓውንድ እቶም ኣመንቲ ክመሃሩ ፀኒሖምኒ እግዚኣብሔር ከዓ መደብ ስለ ዝነበሩ በቃ ናፍቲ ሕብረት ምስ ኣተኹ ድሕሪኡ እቲ ዓብዪ ሕቶ ኣብ ልበይ ዝነበረ ብዛዕባ ምድሓን ከመይ ገይረ መንግስቲ ኣምላኽ ክኣቱ ድብል ንሰብከይ ሓተትኩስ ኣብ ውሽጠይ መልሲ ተመሊሱ ማለት እዩ ንዓ ጎይታ ተቐበል ውፃእ ዝበሃል ኣይነበረን ሽዑ ግን በቃ ቃል ኣምላኽ ምስ ተማሃርካ ምስ ተረታዕካ ትክዕ ሂወትካ ድሒና ትረኽባ ማለት እዩ እዚ ከምዚ ምክንያት እዩ ጎይታ በፂሕና እግዚኣብሔር ኣዝዩ ዝይባርኩም ብጣዕሚ ርስዖም እቶም ሽዑ ዝነበሩ ናይ ብሓቂ ጎኻት ቅዱሳን እዮም ኣቦታት እዮም ናይ ብሓቂ ካብቲ ክትዕልን ዝፀናሕ ገለ ኣሕዋት ንዓኸ ዝዝክር እዮም ማለት ጎይታ ምሂርን እያ ቀቢሉ ንብኦም መገዲ ትብልዮም ንሰባት እሞ ተመስግንዮም ትደሊ እዎ ብጣዕሚ ብዙሓት እዮም ቴድሮስ ሽሙ ሓውና ኣብ ካናዳ ኣሉ ሕጂ ተወልደ ሽሙ ናብ ስዊዝ ዝርከብ መምህር ሰለሞን ውን ዝበሃል ንሱ ሕጂ ዋላ ብስጋ ውን መምህረ እዩ ነይሩ ኣብ ኣካዳሚ ትምህርቲ ንሱ ከዓ ብጣዕሚ ብሩኽ ናይ ኣምላኽ ብጣዕሚ ብዙሓት እዮም ሃርቴስ ሽሙ ነይሩ ብናይ ፓስተርነት ኣገልግሎት ኣይኮነ ነሩ ሓቂ ሂወቶም ወፍዮም ንዓና በቃ እታ ሂወት ክርስትና ኣርእዮምና እዮም ናይ ብሓቂ ከዓ ንጎይታ ስለ ሂወቶም ዘመስግኑ ማለት እዩ እግዚኣብሔር ብሓቂ ተጠቂምሎም ስለዝኾነ ኣዝመር ሓፍቲ እዚኦም ኣሕዋት ክትጠቕስዮም ብዝፀናሕኩ መሰረት ግን ኣብ ከምዚ ህሞት ከለኽስ ኣገልግሎትኪ ወይ ውህበትኪ ከመይ ጌር ክፈሊጥክዮ እግዚኣብሔር መስገን ብሓቂ እቶም ኣሕዋት ብኩሉ ሸና እግዚኣብሔር ብዝሃቦም ፀጋ ደጊፎም ናዮም ማለት እዩ ኣብ መጀመርያ ትምህርቲ ድሕነት ምስ መሃሩና ኣብ ናይ ፀሎት ሂወት መእትዮምና ሕጂ እቲ ሂወት ተሃኒፁ እዩ ማለት እዩ ብጣዕሚ ፀለይቲ ንክንከውን ሲ ኣብ ቤተክርስትያን ብዝመፃእናዮ መጠን ልክዕቶም ኩሎም ተማሃርና ኣብ ፀሎት እዮም ዘእትውና ነይሮም ሕጂ ኣነ ኣገልግሎት ከለልዮ ዝኽኣልኩ ኣገልግሎትካ ተለልዮ ቀሊል እዩ ይብል ኣነ ምክንያቱ እታ ውሽጢካ ዘሎ እዩ እቲ ኣገልግሎትካ እቲ ንዓኻ ዝድርኸካ ነገር ትንስኻ ሲ በቃ ክገብሩ የኢልካ እትህቅኖ ኩሉ ሽዕ ኣምላኽ ኣብ ልብኻ ዘቐመጦ ነገር እሱ ይትፀጋ ሕጂ ኩሉ ግዜ ክዝምር ብጣዕሚ እየ ዝፈቱ ነረ ብጣዕሚ እየ ናይ ምዝማር ታሽሙ ነርኒ ክፅሊ ከለኩ ከዓ ኩሉ ግዜ ጎይታ መዝሙር ሃበኒ ኢለ የ ዝፅሊ ነረ እና ብከምዚ ከለልዮ ክኢለ እቶም ኣሕዋት እውን ከምኡ ኣብቲ ይርኡካ እዮም ማለት እዩ ኣብ ምንታይ ስኻሲ ኣድህቦካ ኣብ ናይ ኳየር ኣገልግሎት እትዮምኒ ማለት እዩ ለዚ ሰሙን ብዙሕ ደጊፎም ኒኦም ነቲ ዓባይ ዘሎ ናይ ውህበተይ ከለሊ ወይ ድማ ክዝተብህለሉ ማለት እዩ ታ ይባል ኣብ ምብገስ ናይ ኣገልግሎትኪ ወይ ናብቲ ፀጋ እንዳተደፋቅ ከለክ ዝሓለፍክዮም ሽግራት እስኪ ገለ ዘኪል ክስጋለልና እዎ ብሓፈሻ ካብ ኣገልግሎት ጥራይ እውን ዘይኮነሲ ንጎይታ ምስ ተቐበልኩ ብዙሕ ፈተና ነይርኒ ብጣዕሚ ኣብቲ ዝነበርኮ ቤተክርስትያን ዳርጋ ብኹም እየ ዝፍለጥ ነረ ኩሉ ግዜ ይስጎግ ብስድራ ይኣቱ ይወፅእ እተው ይበሃል ብዕድመ እውን ንእሽተይ ስለ ዝነበርኩ ጓል 13 ዓመት ንጎይታ ተቐቢለ ከቢድ ፈተና ነርኒ እቲ ፈተና ናተይ ክሳዕነት ኣብ ቤተክርስትያን እውን ፅልዋ ገይርላ ነይሩ ስለዚ እቲ ዝነበረ ፈተና ቀሊል ኣይነበረን ከም ኣብነት ሓደ ግዜ ኣደይ ማለት እዩ እንዳገልገልኩ ከለኹ ኣብ መድረኽ መፅያ ትወስደኒ ማለት እዩ መፅያ ክትወስደኒ ሽዑኡ በቃ ኣውርድዋ ገሊላ ክልተ ሽፍቲ ናይ ኣገልግሎት መዝሙር ነርና ሙሓንሳእ ተዓገሲ ስጋዕ እቲ ህዝቢ ታሽሙ ስጋዕ ድውድኡ ገለገለ ኢሎም ኣፀቢዮማ ካልኣይ ሽፍቲ ከይዘመርኩ ልብሰይ ኣውፅኦ ከይደ ማለት እዩ ዘይርስዓ ማለት እዩ ድሕሪኡ ግን እቲ ዝገርመክ ነገር ኣደይ በታ መዓልቲ እቲኣ ተረቲዓ ማለት እዩ ልክዕ እቲ ታሽሙ ተንኪፍዋ እቲ ኣብኡ ነበረ ህልውና ተንኪፍዋ ልካ እዚኦም ሲ ንኣምላኽ እዮም ዘገልግሉ ዘለዉ ኢላስ ብድሕሪ ሓቢኣ እውን ካብ ኣቦይ ሓቢኣ ክትሰደኒ ጀሚራን ቤተክርስትያን ማለት እዩ ኣዝዩ ዘገርም ታሪክ